تاشعاي فصامه عرقي كمت هፃن بعرقانو زولد مو مدررابن منكبخابن ناي ولدو زهرف نابرانا بزا عالم كا عرقان كا زوص مس حبرتسب كان بحرن بسنيت كتنبر زقصبيو إلنا نحسب ناب سنيت كملسلنا زغل مبار عرقاننا مس انستبهلليو እቲ ናብ ስኒትን ማምቆን እንምለሰሉ ሰናይ መስርሕ ወይ ተግባር ድማ ዕርቂ ኢልና ክንርድኦ ይከኣል። ዕርቂ ጽቡቕ፣ ዕርቂ ሰናይ፣ ሰብን ህዝብን ዝፈትዎ ተግባር። ዕርቂ ንምፍጻም ግና ኣየናይ ወገንና ዓሪቑ ኣሎ። መን እዩ ናብ ዕርቃን ዘቃልዓና? ምስ መን ኢና ኸ እንተዓረቆ ኢልካ ምሕታት እቲ ናይ መጀመርያ ዕዮ ናይ ኩልና ክኸውን ኣለዎ። እዛ እንነብረላ ዓለም ዕርቃንካ ዘውፅኡ ዝተፈላለዩ ኩነታትን ነገራትን ዝተመልአት እያ። ንብፃዮምን ህዝቦምን ዕርቃኖም ዘውፅኡ ውልቀ ሰባትን ስርዓታትን እውን ውሕዳት ኣይኮኑን። ከምቲ ዕርቃኑ ዝወፀ ሰብ ነስሓይታን ቁርን ዝቃላዕ ዝተገፍዑን ዝተበደሉን ሰባት ወይ ሕብረተሰባት እውን ንስደት ድኹም ማሕበራዊ ዝምድና ዘይርጉእ መንፈስ ቂምታን ቅርሕንትን ይቃልዑ። እዚ ኩነተ መንብሮ ከዓ ዘየቕስን ጉልባብካ ዘቃልዕ እዩ። ንሕና ደቂ ሰባት ዕርቃና ከም ዝወፃና ምስ ዘይንርእዮን ዘይንለልዮን ናይ ዕርቃና ዕውራት ንኸውን እሞ ከም ሳዕቤኑ ከዓ ንቆርር፣ ብኣስሓይታ ቁሪ ከዓ ንግረፍ፣ ከምቲ ኣስሓይታ ቁሪ ዘዘበጦ ዝባን ኮይና ከዓ ነህተፍትፍ። ጎነፅ ወይ ዓመፅ ኣብ መንጎ ሰባት ወይ ኣብ ልዕሊ ህዝቢ ምስ ዝነግስ የግዲ ሰባት ዕርቃኖም ይወፁ። እቲ ዘይፍትሓዊ ኣካይዳ ኣብ ብዙሓት በደልን ማህሰይትን የውርድ። ህዝብታት ንሓድሕዶም ይበዳደሉን ግዳያትን መሳርሕን ናይ ዓማፅ ስርዓት ከዓ ይኾኑ። ተመክሮታቶም ድማ ንዝተፈላለዩ ካልኦት ዕርቃናት የቃልዑ። ኣብ ከምዚ ህሞት ዕርቂ ሰላም ክነግስን ስኒት ክምለስን ከም መሳርሒ ኮይኑ የገልግል። ብኻልእ ኣዘራርባ እዞም ህዝብታት ሰላምን ስኒትን ከስፍኑ እንታይ እንተገበርናዩ ዝሓይሽ ኢሎም ክሓቱ ናይ ግድን እዩ። እዚ ዓይነት ሕቶ ከዓ ንጉዳይ ዕርቂ ብኣስተብህሎ ክንምርምሮ ኣገዲድና ኣሎ። ከም ዝርዳኣና ዕርቃኑ ከም ዝወፀ ዘስተብሃለ ሰብ ወይ ሕብረተሰብ ዕርቂ እቲ እንኮ እኳ እንተዘይበልና ግን እቲ ዝዓዘዘ ኣማራፂ ምዃኑ ክንግንዘብ ናይ ግድን እዩ። እዚ ድማ ከምቲ ዝዓረቐ ዝባን ክዳን ዝደሊ ከምኡውን እቲ ዝዓረቐ ሰብ ወይ ሕብረተሰብ ነቲ ክዳኑ ዝኾነ ብፃዩ ወይ ወገኑ ይደልዮ እሞ በዚ ድማ ናብ ዕርቂ ክኣትዉ ወይ እውን ክፍጽሙ ይኽእሉ። ብምቕጻል ጉዳይ ዕርቂ ኣብ ሕብረተሰብና ንሰብ ጉዳይ ዕርቃኖም ከም ዝወፁ ክግንዘቡ ይሕግዞም ዶ ኢልና ክንሓትት ንኽእል። ኣብ ሕብረተሰብና ዕርቂ ኣብ መንጎ ሰብ ጉዳይ ወይ ባዕላቶም ወይ ድማ ብዘመድ ሽማግለ ክፍጸም ዝውቱር እዩ። ኣብዚ ናይ ምዝርራብ መስርሕ ኣብ ኩሉ እኳ ይኹን እምበር ዝውቱር ዝኾነ ትሕትና ዝመልኦ ለባም ኣበሃህላ ኣሎ። እሱ ድማ ሳኻ ተባኢሰ ወይ ተዃርየ እንታይ ዶ ከሲበ ዝብል እዩ። እዚ ድማ ክልቲኦም ወገናት ኣብ ምጉርፋጦም ክሳራ እምበር መኽሰብ ከም ዘይረኸቡ ይእመኑ። እቲ ብዘመድ ሽማግለ ዝካየድ መስርሕ ዕርቁን ብሰንኪ ጎንፂ ወገናት ዕርቃኖም ከም ዝተቓልዑ ከስተብህሉ ዝሕግዝ መስርሕ እዩ ኢልና ንኣምን። ምክንያቱ ብዓንደ ርእሱ እቲ ሕብረተሰባዊ መነባብሮ ብሓድሕድ ምምርኻስን ምድግጋፍን ዝተሰረተ እዩ። ጎንፂ ከዓ ናይ ዝፀጋ ተኻፈልቲ ካብ ምዃን የትርፍ እዩ። ሳዕቤን ናይ ዕርቃንካ ምውፃእ ድማ ማሕበረ ቁጠባውን ኣእምራውን ሃጋፋት የኸትል። ዕርቂ ኣብ ዝዝረበሉ ዓውዲ ብዛዕባ የቕረ ገለ ከይበልና ክንሓልፍ ኣይንደልን። ኣብ ዝመጽእ መደብና ብዛዕባ የቕረ ኣስፊሕና ክንዝትኳ እንተኾና ንሎሚ ግን ፍልልያቶም ከነነጽር ንፈቱ። የቕሬታ ናይ ብሕቲ ስጉምቲ ክኸውን ይኽእል እዩ። ዕርቂ ኣብ መንጎ ክልተ ወይ ብዙሓት ዝግበር መስርሕ ምዝርራብ እዩ። ምክንያቱ እቲ ሓደ ወገን የቕረ ክብል ወይ ሕድገት ክገብርን ዘይተዳለወ ወይ እውን ኣብ ቀረባ ዘየሎን ክኸውን ይኽእል እዩ። ዕርቂ ከም መስርሕ ፍትሒ ዝርርብ ኣብ መንጎ ሰባት ኮይኑ ሓቂ ዝንገረሉ፣ በደለኛ ሓላፍነት ዝወስደሉ፣
ካሕሳ ናይ በደል ዝዝረበሉ መስርሕ ጌርና ክንቆጽሮ ይከኣል። ኣብዚ ከነስምረሉ እንደሊ ዕርቂ ንኸቢድ በደል ዝወርዶ ዘሎ ህዝብና ይጽናሓለይ ዘይበሃሎ መስርሕ ናይ ፍትሒ እዩ ንብል። በዚ ኣቐሚጥናዮ ዘለና ናይ ሕብረተሰብና ኣረኣእያ ዝምራሕ መስርሕ ዕርቂ ድማ ዝበለጸ ውጽኢት ኣለዎ ኢልና ንምውግት። ምኽንያቱ ከምቲ ኣብ ላዕሊ ዝተገልጸ ከም ህዝቢ ዕርቃና ከም ዝወፃና ምስ ዝበሃል ናይ መጀመርያ ኩነት መስርሕ ዕርቂ ምዃኑ ክንግንዘብ ይግባእ። እዚ ማለት ኣደዳ ስደት ግዳያት ናይ ማሕበረ ቁጠባውን ኣእምራውን ዕንወት ከም ዝኾና ከነስተንትን ኣገዳሲ እዩ። እዚ መስርሕ ዕርቂ ጠንቂ ዕርቃና ብዕምቆት ክንፍትሽ ንዝግብኦ ሓላፍነት ከነሰክም ከምኡውን ምስ መን ንዕረቕ ብኸመይ ንዕረቕ ዘጠቓልል መስርሕ ክኸውን ይግባእ። በዚ ከዓ ናብቲ እንደልዮ ማሕበራዊ ፍትሒ ክንሰጋገር ከም እንኽእል ርጉጽ እዩ። ኣብ መወዳእታ እምበኣር ሎሚ ብዛዕባ ዕርቃንካ ዕርቃንኪ ዕርቃና እንታይ ንብል? ጸላኢና ይዕረቕ ዶ ንብል ንኸውን? ገለ እነለልዮ ብስሙ እንፈልጦ ዕርቃን ይህልወና ዶ ይኸውን? ወይ እውን ዕርቃና ምርድኡን ምቕባሉን ዘኽእል ትብዓት ይህልወና ዶ ይኸውን? ዕርቃና ምስ እንግንዘብ ናብ ኣፋፌት ዕርቂ ንበጽሕ። ዕርቂ ከዓ ብወገና ማዕጹኣ ኸፊታ እተው ብምባል ተቐበለና እሞ ኣብቲ ቤት ዝያዳ ሙቐት ዕልልታ ባህታን ሓጐስን ይኸውን። ንዕርቂ ዝመረጹ ኣብ ዕርቂ ምስ ፈጣሪኦም ዕርቂ ምስ ነብሶም ዕርቂ ሓድሕዶም ማሚቖም ይነብሩ። ዕርቂ ይውሰናይ ዕርቃና ደኣ ንለሊ። ሰላም ንዓኻትኩም ክቡራት ሰማዕቲ እንኳዕ ደሓን መጻኹም። ሎሚ ድማ ከም ልሙድ ዕርቂ ዝብል መደብ ሒዝና መጺና ኣለና። ሓውኹም ኮኸቤ ምሳይ ዘለዉ ድማ ፊሊጶስን ኣሮንን እዮም። ፊሊጶስ በኣኻ ክጅምረ ጦብላሕታኻ ተተካፍለና ጽቡቕ ነይሩ። ሰላም ከመይ ቀኒኹም ኮኸብ ከምኡውን ኣሮን ክቡራት ሰማዕትና። ወኒ ብዛዕባ ዕርቂ ብጣዕሚ ጽቡቕ እዩ። እዝጌር ዝፈትዎ ነገር እዩ፣ ሰብ ዝፈትዎ ነገር እዩ። ንዕርቂ እዚ ዕርቂ ኣይትግበር ዝብል ሰብ የለን። ግና ምስኡ ክተኣሳሰር ዝኽእል እንታይ ናብ ዕርቂ ዘምፀና ዝብል ኣብቲ ኣነባብራን ኣባህላን ናይቲ ህዝብና ናይ ሕብረተሰብና ከስተንትን ከለኹ እቲ ዕርቂ ዝብል ምስቲ ዕርቃና ዕርቃኑ ወፂኡ ዝበሃል ሰብ ወይ ከዓ ዕርቃነ ወፂኡ ዝብል ሰብ ዋላ እቲ ኣባህላ ልሙድ ወይ ተታሒዙ እንተዘይነበረ ከምዚ ኣብዚ ሓድሽ ወለዶ ከመይ ጌርና ክነተኣሳስሮ ንኽእል? ምክንያቱ ንኸታእና ከተኣሳስረና ዝኽእል እንታይ ኢልና ክንሓትት ንኽእል ማለት እዩ። ስለዚ ካብዚ ተበጊስና ንብፃይና ንብፀይትና ነንሕድሕድና ዕራቕና ዝወፃና ኢልና ስለ ናይ ሰብ ኩነታት ሓደ ካብቲ ናይ ዕርቂ ዝተጋለፀ ስለ ዝኾነ እዚ ከዓ ብምዕትዕራቕ እቲ ብቐጥታ ትርጉሙ ምትዕራቕ ዕርቂ ብምግባር ሙቆት ክረክብ ይኽእል ናብ ዝብል ሓሳብ ንዓይ ብመጀመርታ ትበኒ ማለት እዩ። ኣብቲ ዝቕፅል ከዓ ዕሙቕ ኣቢለ ክትንተነያ ማለት እዩ። ራይ ፊሊጶስ ኣሮን ከብወገንካ እንታይ ያሎ ዘስተዋዕልካሉ? ይቐኒለይ ኮኸብ ከመይ ተቐኒዩ ዝኸበርኩም ሰማዕትና። ኣብዚያ ናይ ዕርቂ ኣርእስቲ ክብሎ ዝደሊ እንተሎስ መጀመርታ እቲ ኩሉ ሰብ ድሓቶስ ዕርቂ ክትብል ከለኻስ እንታይ ስለ ዝኾነ እዩ ዕርቂ ትብል ዘለኻ ወይ ዕርቂ ትሓትት ዘለኻ ክንብል ንግደድ ማለት እዩ። ስለዚ ምብድዳል ኣሎ ማለት እዩ፣ ዝተጎድአ ነገር ኣሎ ወይ ከዓ ጎንፂ ወይ ኮንፍሊክት ኣብ መንጎ ሰባት ኣሎ ማለት እዩ። ስለዚ ኢኻ ዕርቂ ትሓትት ዘለኻ ማለት እዩ። ነዚ ዕርቂ ክነስተንትኖ ሽዑ ክተኸልናስ እንታይ የድሊ መሰረታዊ ነገር ንዕርቂ ክትሓትት ብኸመይ ክትሪኦ ዝሓሸ ወይ ድበለፀ ነገር ኢልና ካብ ምሕታት እዩ እዚ ዓይነት ሓሳብ እዚ መፂ ማለት እዩ። ስለዚ ሓደ ወዲ ሰብ ከማን ብባህሪኡ ምስ ዕርቃኑ ወፂኡ ዝውለድ ከም ህፃን ማለት እዩ። ኣብ ዋላ መነባብሮ ናይ ዓለም ተሪእኻ ዳርጋ ምስ ዕርቃና ዝወፃና ኢና ክንብል ንኽእል። ምክንያቱ ብዘይ ምልላእ ወይ ምስ ናይቲ ከባቢና ወይ ናይቲ ሕብረተሰብና ባህርያዊ ይኹን ሕብረተሰባዊ ኣነባብራ ክንሳነ ስለ ዘይንኽእል
እዚ ነቲ ዕርቃን ኢልና ንብሎ ዘለና ኣተሓሳስባ ይወስደና ማለት እዩ ስለዚ ከዓ ብተፈጥሮ ወይ ከዓ ኦንቶሎጂካሊ እቲ ወዲ ሰብ ዕርቃን ዝተጋለጸ እዩ ንብል ግን ከዓ ብባህሪ ጥራይ ደይኮነሲ ብተፈጥራዊ ብዝመጽእ ጎንፅን ዓመፅን ከዓ ናብ ዝተፈላለዩ ሽግራት ትወርድ ኢኻ ስለዚ ነዚ ምስትንታንሲ የድሊ እዩ ነዚ ዕርቃንካ ምውፃእ የድሊ ቅድም ናብቲ ዕርቂ ምኻድካ ከዓ ንብዳልና እዚ መሰረታዊ ነገር ኮይኑ ይረአየና እንታይ ትገብር ኣለኻ ኣፍልጦ ትገብር ኣለኻ ማለት እዩ ደለኻያ ኩነታት ካብ ምንታይ እዩ ተበጊሱ ኣብዚ ኩነታት ዝወሪደ ወይ ዓሪቀ ዘለኹ ክትብል ትኽእል ምክንያቱ ብጎንፂ ድሓለፈ ሰብ ወይ ዝተዓመፀ ሰብ እቲ ደለዎ ኩነተ ህላወ ናይ ሰላም ናይ ቅሳነት ኣይኮነን እንታይ ደኣ ናይ ስነ ኣእምራዊ ፀቕጢ ክኸውን ይኽእል ቅጠባዊ ዕንወት ክኸውን ይኽእል ስደት ምብትታን ክኸውን ይኽእል ስለዚ እዚ እዩ ዕርቃን ንብሎ ዘለና ስለዚ ነዚ ዕርቃንካ እዚ ምስ ተገንዘብካ ኢኻ ነቲ ናይ ዕርቂ መስርሕ ክትሓልፍ ወይ ክትከይድ ትኽእል ኣገዳስነቱ ዓብዪ ማለት እዩ እዚ በዚ መንገዲ ዝኽንርድኦ ከለና ዳሕራይ ናብቲ ካልኣይ ደረጃ ከመይ ጌርካ ሞ ዕርቂ ትገብር ከዓ ትኸይድ ምስ መን ትዕረቕ ብኸመይ ትዕረቕ ከዓ ትብል ማለት እዩ ካብዚ ክንጠቕሶ ንኽእል ኣብቲ ናህና ሕብረተሰብ ንዕርቂ ዝወስደና ኣገባባት ኣሎ ዶ ከምዚ ንህቦ ዘለና መግለፂ ናይ ዕርቃንሲ ትገልፅ ኣገባባት ኣሎ ዶ ኢና ተሓቲትና ንዘስተብሃለ ኮነ ኢሉ ንዝፈተሸ ክረክብ ይኽእል እዩ ንኣብነት ዕርቂ ናይ ሰባት ምስ ተቀራርብ ወይ ባዕሎም ዝቀራረቡ ገለገለ ለባማ ድብልዎ ትሰምዕ ከምቲ ጽሑፍ ተገለጸ ምብኣስ ወይ ጎነጽ ኣብ ክልተ ሰባት ክሳራ እምበር መክሰብ ከም ደይብሉ ይገልጹ ብሽማግለ ዝግበር ምትዕራቕ እውን እቲ ወሪድካ ደሎ ማህሰይቲ ከረዲኡኻ ይፍትኑ ከምዚ ብምግባርካ ከምዚ ተወሪድዎ ከምዚ ጎዲልዎ ከምዚ ከዓ ተበታቲኑ ክበሃል ይከኣል እዚ ኢኻ እቲ መስርሕ ናይቲ ኣብቲ ሕብረተሰብና ደሎ ዕርቃንካ ትገልጽ ማለት እዩ ብጣዕሚ ጽቡቕ ኣሁን ኣሮን ኣነ ከዓ ብወገነይ እቲ ዕርቃን ዝብል ትርጉሙን ዕምቆቱን መጀመርያ ክዛረበሉ ምደለኹ እቲ ዕርቃንካ ትወፅእ ከለኻ ትቆርር ኣለኻ ዝብል ኣሎ እቲ ክንበብ ፀንሐ እዚኣ ከዓ እቲ ዓሚቕ ትርጉም ትበካ ሰባት ምዕትዕራቕ ዘድልዮም ካብቲ መቕሚቖሞ ዝነበሩ ወይ ክማምቑሉ ዝግባእ ኣነባብሮኦምን ኣካይዶኦምን ምስ ዝወፁ እዩ ሕጂ ኣሕዋት ሰብ ሓዳር ወይ ደቂ ዓዲ ኣዝማድ ዝተፈላለየ ዝምድናታት ዝነበሮም በቲ ዝምድናታት ማሚቖም ነበሩ ካብኡ እንተደኣ ወፂኦም ዓሪቖም ኣለዉ እቲ ዕርቃን ንብሎ ዘለና ሲ ካብኡ ይወፁ ከም ዘለዉ ንሱ ይተርፎም ከም ዘለዉ ሞ ይቆርሩ ከም ዘለዉ ኢኻ ትርዳእ ሕጂ ደኣ እሞ ዕርቅሲ እዚ ኮይኑ ካብ ረኸብናያስ ከመይ ጌርካ እዩ ዝግበር ወይ ንዕርቂ ከመይ ጌርካ ትሰርሖ ሰባት ሙሉኣት ኣይኮናን እቲ ዕሩቃት ኮይና ንውለዶ እውን ምልክት ናይ ዘይፍጹምነትና እዩ ብምስላ ክንሪኦ ከለና ንዝተበዳደሉ ሰባት ክትዓርቕ ለባም ሰብ ወይ ሰፊሕ ኣረዳድኣ ዘለዎ እዩ ዝመፅእ ወይ እውን ባዕሎም ቶም ተፋሓፊሖም ዘለዉ ወይ ተበዳዲሎም ዘለዉ ልቦንኦም መሰዕበዩ ኣጠማምቶኦም መሰስፍሑ ባዕሎም እውን ናብቲ ዕርቂ ክመፁ ክእሉ እዮም ስለዚ ብጀካቲ ጥቕምታቱ ሲ ንኽትሪኦ እውን ብልሕን ሰፊሕ ኣተሓሳስባን የድልየካ ነቲ ዓሪቕካዮ ዘለኻ ክትሪኦም ክትርድኦን በዚ ከዓ እዩ ለባማት ወይ ሳልሳይ ኣካል መፂኦም ኣብቲ ዕርቂ ዝበሃል መስርሕ ዝዋስኡ ዝበዝሕ እዋን ድሕሪ ኢናዮ ኣስዕብ ኣቢለቲ ናብ መስርሕ ዕርቂ ንኽትከይድ ዘለዉ ነገራት ኣብቲ እታ ክገብሮ ድፈተንኩ ከስተንትን ከለኹ ናብ ዕርቂ ድወስዱኻ ብዙሓት ኣለዉ ገለ ካብኦም ሕድገታት የድሊ ስምማዓት እውን ይገብሩ ሰባት ምክንያቱ ፍጹማን ስለ ዘይኮና ብምሉእ ዕርቂ ክትገብር ብምሉእ ሕድገታት ጌርካ ብምሉእ ፍጹምነት ናብቲ ዕርቂ ስለ ዘይተኣቱ ነዚ ንመንገዲ ንኸብፅሕ ስምማዓት ትገብር ኣብ ገለገለ እውን እንካን ሃባን ዓይነት ኔጎሽዬሽን ዝበሃል ካልእ እውን ብመንገዲ ካሕሳ ወይ ሬፓሬሽን ዝበሃል እውን ናብቲ ናይ ዕርቂ መንገዲ ክኽየድ ንርኢ ኢና ዝኾነ ደሓን ኣብቲ ዝያዳ ሕቶታት ዘለኒ ጠብላሕታን እውን ኣብቲ ካልኣይ እግሪ ክንመፂ ኢና ፊሊጶስ ናባኻ ክምለስ እንታይ ኣሎ ትምስኮ ትደሊ ወኒ ታብታ መጀመርታ ዝጀመርኳ ዘርባ ዕርቃንካ ምልላይ እቲ መጀመርታ ሰብ ምዃን
مستي سبي يختبل كلها ملؤنت يبلكا قدلت كم زلكا بدل كم زلكا إذي ترديكا خطأتو تخل نجاري تعرق زبها مجمرتان مردة ناي عرق عنكا موسى خردة كله عرق عنو موسى زي تردو سب وي حزبي وي محبر ناب عرق خاطو يخلي لأنا حسن زيوتناتنا متحز أبزي عرق عنكا موسى ناب تعرق موسادن نبلو زلنا مخنات أقداسيو انتاي عرق عنه وجه اللو خلقا كترئي كتحاتت يدلي كمزي فتيخات قبروين يكونن عرقي سبات مبزحتو جزي عرقون لو قبورو قليل كاقابات إركا فتيخا يكونن عرقي كيف فتيخات قبرو نقري اتي أسحيتا اتقوري ويوكا اتي من قطقات اتي عرقان كامو خال مسعان كاتا اتو نقري قناس كساب كون اسكن تبسي قبا النادي كساب كون وننان البنان أمرونان كتبعنا قبا ودي لنخن حتى تنغلابزي مغنياتو نسيت علامة نايزي حسابات الزخن سرح كلنا كسابا وخن تبدا لناي إذن أبيك وصلنا خل عرق زي قبرو سابات بزحاتي مسجزار صوم بتصوتهم عب درجة بحزبي بحجر درجة عرق زي قبرو سابات بزحاتي انتهى يوم سبات عرق قبروم زي النجارنتيلنا تقدم أي نجار أنا مولئ أنا النت أنا مولو سلزخونكو أنا زي تنكفسب سلزخونكو نعايز الدارك سلزيل أنا كله زخل سلزخونكو والحنتي عرق أنا وصخون كدت نايت عرق أنكا أب عرق أتوكان أتيلون أنت كتب تقول قدلت يبلين أنا أنت اللي ناتي يكونن ناي كال سب فوتوري كال سنة حساب زوم صوي إلكا أب مخات نبر ودحان حراي كال سبا مشي وخال حسب مشي ونعخا غود اكادولو تلك انه اي غود انا طعي زلخو بلك سالساي غودات تغدو زلخا تخدو ناتا غوداكا خلا ناتا حسخا خلا عرقانكا نحاسيكا خلو ان عرقانكا عور تخون اكساب ازي زرداكا ناب عرق تاعتي تخلل سلازي بزغاطامي كستبلولون كتنتنون زدلي نغير انتليو نوي حين تصبل نفسنا ينقدا نفسي بصاينا نفسي بصوتنا نفسي حزبنا هاجرنا ناينقدا عرقانا من لاي بطعم قداسي اذن تللينا خانابتي عرق خنااتو نخل عرق خا اب تقدامي زبلنا سب فوتو زق فوتو عرق يزطلق سبيلن غنا بمقبطار زمص بمسساي نعسكه بجخا بصبق زربا زمص ايكونن وشاون قداماون قديتا نايسب يحتتي لحسب مالتي قرم ليبو أرون نبخا صباتي صبق مجلس إذا تكون تبود لهم بفلاك عبد مونغو سبات دقبر متعراق مالتي انت هاي يدلي بخمي كخون الله أنا كوسخ دخل عند حرقوينا أمونغو هزبتات مبدد على ويقونت نزهلو كمي يركع حركة خسفين يخيل سي تمثال زخون عينات مسرح كم زختل يرد عن مالتي حدا حبرة سبتي درجو خلالي كخيل على بس حود الله كونته لا وكلالي كخيل على يبل كمتي خطق صوت أنا حكم حدا والكسب أنا خم زوجته دحر تردي وانا بعرق بتح قيم تحبر تسبون بزلوا نابرع كردو خيل على قليل أبنت كازنا أنا حبر تسب بتي وريدو دلو عدرع عبوزح شجرن مبتتاتن عاتيلو مالت حجي إزي كم عرق أنك موتا مخناتو كابتي تدليون تبهجون كبرتات ناي حبرتسب كا بحالخا صدرخا رحيق لخا كالي ون بسلاتاتن مقداتن ون وريدو لو مالتي زي عرق أنك موتا زرينا اندحر نزي فليت كخا نعرقي دلوي خا مالتي حجي ابتي فولي كغبرو دخيل ابزي تبغو ساتات بحته وسدي كالي خون مخناتو مردو يحجزك ايتي عرقانكا خمد وصخاسي كتستنتن كلها انتايو ابصحين بزخونتات كتبلسي نتي خونتات باستنتنون بستوهلون نخذكرون كتحسبولون تمسرتاو طنقتات كتذكرن يخلكاي كوني تسمعني مالتي سلازي خا بنصور حجاز لخونه سلتات كهلوكاي كم اكال ناي حدا زتبدل وي قداي لخونه سرعات مستوغنكاس قرناي مباحال جيزي أي أوان كم زخنة كذكر وي كذا خخر يدل مالتي
صبو أرون ووجني أنا خان تا نفس متعرق تبهل ويمس نفسها متعرق كذا ربلا عم دلغو إذا نفس متعرق زبهل أمس نفسها هم يجركها تعرق ونستنت أنت خوي الناسي بناتي رد أمس نفسها متعرق مالتي دخمتات كان زي فتمنت كان مرأي مالتي السخاء زخون عين الدخمتات كخون خيلي زباوي نواتاوي منفساوي زخون عين قدلتات زلو نتا نفسها أزيخا تفلت أمو تدخمتات كان قودي لك هذا نجارات فلت كايون تقبل كايون زين نس نفسها تعريق كالها مالتي نس نفسها ناي متعرق عند حركة لتكيركا دخمتات كافلت كا زقود لك هذا نجار فلت كا زي فتم سب مهانكا منفساوي هوتكا فتاريخا دات رخبكا أبت علماوي هوتكا مسحوات كان كما هذا بنسول سبات دات سانخان خمت مولو تدخمتات كان قدرتات كان أمز كرم حجون نزاري بنالو نبرنا ناي بحتاونت والقاونت زبل عرست خيديو إذن دحرك إلكا مس كبابيخا نقتصان مس كبابيخا تتعارق مس سبكا مسحوات كا تتعارق في حدا خابتي أقداس خوين سمعني مستبزح صوت أنا خمتي نفسه متعرق أزي عاب ترقم زرلو خوين يسمعني نفسه متعرق كا بحتنا نفس وكفنا هنقبرو نخيلي زي كم مديتيشن كنوصل نخيل بس نفسها من الزاب وي زن مبال وي تصولوت كن قلت نخيل بس فتاريخا من رخاب زن تايونتي أوريرو زولو عكات كانتي بين زولو كفالات كان مملأ مالتي زي أقداس نجار كويني سمعني بزخونة زي ناتي تقبلحتا تي عند نجار كنفولت أضلنا فرع عرقي مماغي عرفتن سلامني سلازي نزسي بزي وعلى الهدر كجبر زلوي أبنو سوكفناها كلها عروق زخونة ونسل زلنا عرقي نقول زاد ليه أب عدل زرخب كان عم سقلت أفن كجبر زلو نجار كوني سمعني عمود داتا كم تروادي وخم تو استخدي تلا على نجار تبلو نجار تلك فيليبوس نبح هو عرقان كان مردا ابتنات اينا مترشات او حتى عرقان كان مردون مقبالون اتزلع على حبون حلنان تبعاتن زحاتت نطفت ودي سبيلي امن عرقانا مستنردايو نابزغونه نجر كننقاساقس نخل بمقصال حتى زدلي حتو انتليا لومي بزعبا عرقانكا عرقاني عرقانكي عرقانا خم حزبي انتاي نبل نهزي اوشنا خينا نريو لنا كم حزبون انتاي عرقانا لنا تحتو زياده حتت مالتي زينا تعرق وسدنا خدي كابت زربان تخمت صلاينا يعرق نبل نخون تخونه جن نمخانو قالن لليو بشمو نفوت عرقان انت زيبلنا نعرقنا اتو ازيو خشغرنا الي حسب مالتي كم مزازه مخزق قبل زدلي عرقي يسناي عرقانا نللي كاب زبغيسنا خا اتي ناي مترشا وصيت ناي عرقي مقات كدان عرفتي سلام كركبي كاليموني نوع نسرح له ناتي ريتو يزازم مالتي انقلنا فيليبوس ارون حراي كوكي بزادي كان لله خنا مود اسعدل كلت نطبتات كلعل يدلي حدا تي اذا مسرح عرقي ويك ازن زاربو لنا ناب عرقان كاز كلدي دحجزا كمسرح نتي جلجل شنخ وي صقم زنبره دفوس كوين سمعنا عم مسرح عرقي مخناتو ابزبل حوانسي كم نتي غداي اصبيكا خيفتش كان كمرمر كان ناب عرقو شفنو يخونيمو حدا وجن تبديلو خلو مشفان ترايس لزغواي بدلو ستيل كتحاوي ويكا مسرح عرقس يصنبر مالتيا بزي عينت نزاربو دلنا اغواب جن عدل كهلو يخلي عرقانو نخللي نحسب بقول خا نخزارب مالتي خليتي نت بخبلات اللي دلخو درجاتات عرق اللوا مخناتو ريكونسيليشن عرقي لنا از بز حوان ريكونسيليشن فلاي ابتي انا دزاربو دلخو امونغو حزبታት ወይ امونغو حزب نه حنت هاجر
بخمي يفتصم انتاي درجات አለው ኣብ ከባቢና ደሎ ጽሑፋት ወይ ኣጋባባት ከመዩ እና ምስና ሓትት ኣርባዕተ ደረጃታት ናይ ዕርቂ ኣሎ ተሓደቲ ኣብ መንጎ ምስ ውልቅኻ ትገብሮ ዕርቂ እዩ ማለት እዩ ከምቲ ኮኸብ ቀዲምካ ዝተቀስካዮ ኣብ መንጎ ኻ ትገብሮ እሱ ምስ ናይ ዝሓለፈ ታሪኽካ ትዕርቀሉ ምስ ተቁስልታትካ ትዕርቀሉ ኣገባቢ ዝበዝሕ እዋን ብሓገዝ ናይ ክኢላታት ናይ ለባማት ኣብትናና ባህላ ካልኻ ናይ ስነ ኣእምሮ ክኢላታት ብሓገዝ ትገብረሉ ዕርቅሎ ምክንያቱ ዝሓለፈ ተመክሮታትካ ብዙሕ በሰላታት ገዲፎምልካ ኣብ ካልኦት ሰባት ዝነበረካ ኣራእያ እምነት ኣጉዲልካ ትከውን ትኽእል ኢኻ ማለት ስለዚ ምዚ ምትዕራቕ ኣለካ ምክንያቱ እዛ ዓይነታት ተሓሳስባታት ከም ኣሳሪ ስለዝኾነ ማለት እዩ ኣብትናና ጉዕዞና ህይወት ማለት ካልእ ዕርቂ ኣብ መንጎ ሰባት ዝግበር ዕርቀታት ማለት እዩ ኣብ መንጎ በዳልን ተበዳልን ወይ ከዓ ሓደ ካብቲ ዘሎ ኩነታት ድኸስብ ሰብ ኣካል ተሎ ምስቲ ካልእ ሕብረተሰብ ዝገብሮ ዕርቂ ማለት እዩ ኣብዚ ሕጂ ሓላፍነት ምስካም ኣለዎ እቲ በዳሊ ሓላፍነት ክውስድ ኣለዎ ከምኡውን ካሕሳ ክገብር ኣለዎ ናብቲ ናይ መስርሕ ዕርቂ ማለት እዩ እቲ ካልኣይ እቲ ማሕበረ ቁጠባዊ ዕርቂ ትገብሮ ማለት እዩ ኣብ መንጎ ናይ ሃይማኖት ትካላት ናይ ብዝተፈላለዩ ዓሌታት ወይ ብሄራት ዝግበር ዕርቂ ኣሎ እዚ ከዓ እቲ ዝነበረ ደይምርዳእ ወይ ፍልልያት ብሰላማዊ መንገዲ ክትዓርቆን ክትራራደሉን ከለኻ እቲ ሶሾ ፖለቲክስ ሪኮንሲሌሽን ይበሃል ማለት እዩ ናይ መወዳእታ ዕርቂ ኢንስቲቱሽናል ሪኮንሲሌሽን ዝበሃል ከዓ ምስ ትካላት ናይ ሓደ መንግስቲ ዝግበር ዕርቂ እቲ ንህዝቢ ክከላኸለሉን ወገኑን ክኸውን ዝግብኦ ትካላት ንኣብነት ናይ ፍርዲ ትካላት ናይ ፖሊስ ትካላት ከምኡ ካልኦት ትካላት ዋላ ኣብቲ ህዝቢ በደል ደወላ እምነተን ክመልሳ ከለዋ ምስቲ ህዝቢ ክተዓርቃ ከለዋ እዚ ከዓ እቲ ራብዓይ ዕርቂ ኮይኑ ምስ ትካላት ዝግበር ዕርቂ ማለት እዩ ይቀነለይ ናይ ሎም ማዓንቲ ብዚኣ ወዲ ኣለኹ ኣራይ ጽቡቕ ትንተና ኣሮን ከምኡውን ፊሊጶስ ናብ መወዳእታ ኣነውን ክብሎ ዝደሊ ዕርቂ ኣብ ህይወትና ብቐጻሊ ክነብሮ ዘለና ነገር እዩ ንዘለና ጉድለት ንዘለና ሃጓፋት ዕርቃንን ምስትብሃል ናይ ኩሉ ግዜ ጉዕዞና ናብ ዕርቅን ስኒትን ዝኣንፈተ ክኸውንን ይግባእ ይብል ካልእ ኣብቲ ፊሊጶስ ኣልዒልካዮ ዝነበርካ ዕርቃንካ ምልላይ ዕርቂ ምግባር ሓቦን ትብዓትን ሰፊሕ ኣረዳድኣን ዝሓትት እዩ ምዝ ተኣሳሲሩ እቲ ናይ ውልቃውነት ኣተሓሳስባን ኣንነትን ዝዓብለሎ ኣካይዳ እንተሃሊና ነቲ ዓሪቕናዮ ዘለና ምርኣይ ከምኡውን ዕርቂ ከም ዘድልየና ምእማን ናይ ድኽመት ወይ ውድቀት ምልክት ኮይኑ ክስማዓና ይኽእል እዩ ብኣንጻሩ ግን ዕርቂ መርኣያ ሓቦን ለባማ ኣተሓሳስባን እዩ ስለዚ ኣብ መወዳእታ ከም ሕብረተሰብ መጠን ከም ሎሚ ዓረቕናን እሞ ንዕርቃና ዘደሊ ዓይነ ልቦና ንዕቢ ይብል ናብ ዕርቂ ድማ ብዘይ ወዓል ሕደር ክንጎይ በዚ ኣጋጣሚ ፃውዒተይ የቕርብ እዚ እንዳበልኩ ኣነ እውን ናተይ ሓሳብ ክዓፁ ዝኸበርኩም ሰማዕቲ ኣብ ናይ ሎሚ መደብና ምሳና ዝፀናሕኩም ብልቢ የመስግን ዘለኩም ርእቶ ይኹን ነቐፌታ ከምኡውን ተወሳኺ ሓሳብ ከም ወትሩ ብሃንቀውታ ንጥበ ኣብ ዝመፅእ ሰሙን የቕሬታ ብዝብል ኣርእስቲ ክንራኸብ ኢና ክሳብ ሽዑ ሰናይ سدرانا من كلهم لساني